ከዓ ጌርናዮ። ከመይ ደሓን ድዩ የተከበሩ? ኦኬ፣ እዋ። ኣብ ሓደ ሲነማ ከዓኒ ማጎታት ጥራይ እዮም ዝኣትዋ እታ ፊልም። ማጎታት ጥራይ እዮም ዝኣትዋ። ኣፍሮ ርእሱ ኣይኣትዋን እዩ። ሕጂ ፈትይዋ ከዓ እታ ፊልሚ። ኳድሮ ምስ ረኣየ ፈትይዋ። ባዕ፣ እታ ከመይ ጌርና ደኣ ጨጉርና ክንቆርጾ፣ እንታይ ደኣ ክንገብር ኢና? እሞ እዛ ፊልሚ ከዓ ብጣዕሚ ከዓ ኣገዳሲት፣ መሃሪት፣ ጽብቕቲ እያ ከዓ። እንታይ ደኣ እሞ ክገብር እየ? ክላ ድኾነ ክንገብር ኢና ማለት። ሕጂ እቶም ፈተሽቲ ከዓኒ ክልተ እዮም፣ ዕዉራት እዮም። ዕዉራት እዮም፣ ዳህሲሶም ጥራይ እዮም ድፍትሹ። ኩሉ እታ ናይ ርእሲ ስጋብ ክሳድ ማለት እዩ፣ ፈቲሾም ጫዕ ኣቢሎም እቶ እዮም ድብሉኻ፣ እቶም ፈተሽቲ ማለት እዩ። ዋይ፣ ነዚኦም ደኣ እንታይ እየ ክጣበበሎም ኢሉ ማለት እዩ። ኣገዳሲት ከዓ ኮይናቶ እታ ፊልሚ። እቱ ክብል ከሎ መዓኮሩ፣ ስሪኡ ቅልዕ ኣቢሉ ከምዚኣ ገይሩ መዓኮሩ ሂብዎም ነቶም ፈተሽቲ ማለት እዩ። ጣዕ ጣዕ ኢለስ፣ "ኣይትጨቃጨቁ" ክልተ ኢሉ። ውርድ ተበሎ ከዓንሲ ኣብ ናይ ፍረ ነብሲ ዘሎ ጨጉሪ፣ ኣብ ክሳድኩም ከዓ ጭንግዓት ኣይትግደፉ፣ እተው ኢሉ። ተከበር። ኣቱም ሰባት፣ እዚስ እንታይ ይበሃል? እንታይ ዓይነት ጭካነ እዩ እዚ? ዝሓፀረ መገዲ ንሆስፒታል ደልየ ኢሉ ተሓተቶስ፣ እንታይ ድዩ ኢልዎ? ዓይንኻ ተዓሚትካስ ነዚ ብኩሉ መካይን ዘለዎ ጽርግያስ ስገሮ ኢልዎ። ክግጨው እሞ ብኣምቡላንስ ገይሩ ክኸይድ። እዚኣስ ምኽሪ እያ? እዚኣስ ምኽሪ እያ? ኣጋጣሚ ኮይኑ ሓደ ኤርትራዊ እዩ፣ 2 ወርሒ ኣብ ሱዳን ተቐሚጡ፣ ድሕሪ 2 ወርሒ ኸዓ ንዓዲ እንግሊዝ ኣትዩ። ሕጂ ኣብ ዓዲ እንግሊዝ ኣድማ ገብሩ ነይሮም። ሕጂ እቲ ኤርትራዊ ምስኦም ተሓዊሱ። እቲ ኣድማ እንታይ እዩ ድብል ኣይፈለጦን ንሱ። ወዲ ንወዲ ንመርዖ ድብል ኣድማ እዩ ነይሩ። ሕጂ ምስኦም ከኣሱ ሆብል። እቶም መተዓቢቱ ደቂ ኣስመራ ምስ ረኣይዎ፣ "ኣንታ እዚ ደኣ 2 ወርሒ እንዲ ገይሩ ኣብዚ ካብ ድኣቱ፣ እንታይ ኮይኑ ኣድማ ገብር ኣሎ?" ኢሎም እንዳጎየዩ ከይዶም ቀባቢሎም ሒዞም። "እርደካ ኣሎ ድዩ?" "እወ፣ እርደኒ ኣሎ።" "እዚኦም ኮ ወዲ ንወዲ ንመርዖ ኢሎም ኣድማ ድገብሩ ዘለዉ እዮም።" "እወ፣ ወዲ ሓወበይ ኣብ ሱዳን ስለ ዘሎ ሰበይተይ ኢለ ከእትዎ ስለ ዝደለኹ።"